ሳሌም ጎይቶም ትበሃል ካባባ ጎይቶም ገብረሃንስ አዲያ ዛይድ ግደ ኣብ ማዓስከር ደንደን ብልምዲ ቃኘው ዝበሃል ቦታያ ተወሊዳ ዓብያ ዕድሚኣ ንትምህርት ምስኣኸለ ኸኣ መባእታ ኣብ ቤት ትምህርቲ ዳህላክ ማእከላይ ኣብ ቤት ትምህርቲ ናጽነት ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ቀይሕ ባሕሪ ድሕሪ ምክትታል ምስ መበል 26 ዙርያ ሃገራዊ ኣገልግሎት ንሳዋ ወሪዳ ኣብ ሳዋ ንሓደ ዓመት ጉባእ ኣካዳምያውን ወታደራውን ትምህርቲ ድሕሪ ምውሳድ ድማ ናይ ዲፕሎማ ነጥቢ ስለ ዝረኸበት ናብ ኮሌጅ ዓዲ ቀይሕ ተጸምቢራ ብዓውድ ፋይን አርት ተመሪቓ ድሕሪ ሳሌም ናብ መምህርናያ ተመዲባ ናይ መምህርና ሞያኣ ኣብ ቤት ትምህርቲ ኣማኑኤል ፈሊማቶ ካብቶም ቅድሚያ ዝነበሩ ዓበይትን ምኩራትን መምሃራን ተመኩሮና ወሰደት ከዓ ጎኒ ጎኒ ስነ-ጥበባዊ ጉዕዞኣ ሞያኣ ኣብ ምዕባይ ትርከብ ሳሌም ገና ቆልዓን ከላያ ስነ-ጥበብ ኣብ ልባ ሓዲሩ ንሳውን ልባ ኸፊታትሉ መብዛሕትኡ ቆልዓ ደገ ኮይኑ ክጻወትን ከሎ ሳሌም ግና እናደረፈት ስራሕ ገዛና ማልአት ንስድራ ትድግፍ ነይራ ብዓብይውን ገዛውታ ኣብ ቃኘው ጥቓ እንዳባህሊ ስለ ዝኾነ ጽልዋ ከም ዘሕደረላያ ሳሌም ትገልጽ እታ ቀንዲ ንሳሌም ናብ ስነ-ጥበብ ክትኣቱ ዝገበረታ ግን ኣብ ቤት ትምህርቲ ዳህላክ ናይ ሙዚቃ መምህር ዝነበረት መምህር ጽገወይኒ ንሳሌም ገለ ነገር ግድሪኣትላ ኮይና ሳሌም ኣብ ኮሬድዮ ደው ኢላ እንከላ ንዕብ ምባል ናብ ስነ-ጥበብ ክትኣቱ ጌራታ እዚ ድማ ነታ ሕጂ ዘላ ብልእስቲ ደራፊት ሳሌም ነጥበ መቐይሮ ነይሩ ኣብዚ እዋን ሳሌም ምስ በዓል ሙሴ ቺነዝ ትእማር ዳንወዲ ኣባዲ ከም ንኣሽቱ ጉጅለ ባህሊ ስብሪት ኮይኖም ይስዕስዑን ይዋስኡን ነይሮም ተምሃሪት 11 ክፍሊ ካልኣይ ደረጃ ቤት ትምህርቲ ቀይሕ ባሕሪ ኣብ ዝነበረትሉ እዋን እውን ተጻዋቲት ኩዕሶ ኮይና ነተን ደቂ ጋንታኣ ሞራል ትገብረለን ነበረት ነዚ ዝተባሃሉ ጉጅለ ባህሊ ሓረግ ቤት ትምህርቲ ቀይሕ ባሕሪ ከዓ ናብኦም ክትኣቱ ዕድመ ቅረቡላ በዝተሰማምዐ ሳሌም ድማ ናይ ትበርህ ተስፋ ሆነይ ትገዛና ትብል ደርፊ ደረፈትሎም ሃገራዊ ጉባኤ ንምፍጻም ምስ መበል 26 ዙርያ ንሳዋ ምስ ወረደት እውን ሓያል ስምዒት ስለ ዝነበራ ናይ ሞራል ክትከውን ግዜ ወሰደላን ንድንጻ ዘስተባሃላ ደቂ ሓይላ ከዓ ንኽትወዳደር ሓበረኣ ሳሌም እውን ኣብ ውድድር ተሳቲፋ ኣብ ውድድር መንእሰያት 26 ዙርያ ብድምፂ ቀዳመይቲ ብምውፃእ ኮኸብ ኮይና ተሸሊማ ነጥቢ ኣምፂኣ ናብ ኮሌጅ ዓዲ ቀይሕ ምስ ተጸምበረት እውን ንተውህቦኣ ክትቅጽሎ ዕድል ረኸበት ከምዚ እናበለት ከዓ ሳሌም እቲ ናይ ደርፊ ተውህቦኣ ዝያዳ ጽብለል ስለ ዝበለ ንተዋስኦን ትልሂትን ሓዲጋ ናብ ደርፊ ዓለም ኣተወት ሳሌም ጎይቶኦም ሓንቲ ካብቶም ኣብ ላይፍ ሙዚቃ ብቐዳምነት ዝጥቀሱን ብዘይ ዕረፍቲ ዝሰርሑን መንእሰያት ስነ-ጥበብ ሃገርናያ ብፍላይ እኳ ከም ድምፃዊት ካብ ግዜ ናብ ግዜ ዕቤት ከተመዝግብ ጸኒሓላ ኣብ ፒያኖ ባራት ለይታዊ ትልሂታት ኣብ እንዳወዲ ብኢዱ መካምቦን ካልኦት ናይ ለይታዊ ትልሂታት ቦታታትን ብዘይ ዕረፍቲ ንኽልተ ዓመታት ሰሪሓያ ብዝተፈላለዩ ምኽንያታት ካብ ሃገር ወፂያ ናብ ወፃኢ ሃገራት ከም ዩጋንዳ ኣንጎላ ደቡብ ሱዳን ኣብ ዝኸደቱላ ኣጋጣሚ እውን ነቲ ኣብ ስደት ዝነብር ህዝብና ብዝጥዕም ኣገባብ ትሕዝቶ ብምቅናይ ኣዘናጊዓን ናብ ፍቖት ዓዱ ከም ዘውፅእ ገይራን ናብ ስደት ኣብ ዝኸደቱላ ኣጋጣሚ ሳሌም ዝበዝሕ ናይ ቀደም ዝዝክርዎ ድጋም ደርፍታት እያ ተቕርብ ነይራ ንናፍቖት ፍቕሪ ስድራ ቤት ፍቕሪ ሃገር ዝገልጽ ትሕዝቶታት እውን ተቕርብ ነበረት ሳሌም ግጥምታት ደርፊ ምስ እዋናዊ ጉዳያት ናይ ምትእሳር ሓያል ዓቕሚ ዝተዓደለት ስነ-ጥበባዊት እያ ኣብ መካምቦ ይኹን ኣብ እንዳወዲ ብኢዱ ንዓወት ቢንያም ግርማይ ኣብ ዙር ፈረንሳ ምስታ ድግም ትብል ምስ ዳናይት ዮሃንስ ኮይነን ዝደረፈኣ ስራሕ ንምግላጽ ዝተጠቕመቱሉ ኣገባብ ከዓ ሓደ ኣብነት ናይዝዩ ነዚ ኣመልኪታ ክትዛረብ እንከላ ሳሌም ምድላዋት ከም ዘይትገብረሉን ኣብታ ኣጋጣሚ ጥራይ ከም ዝመጻንያ ትዕልል ሳሌም ኣስተማቓሪ ደርፊ ስለ ዝኾነት ንኹሎም ስነ-ጥበባውያን ሃገርና እኳ ተድንቕ እንተኾነት ዝያዳ ግን ንሄለን መለስን ፌበን ጸጋይን ከም እተድንቕ እያ ትገልጽ ካብ ደቂ ተባዕትዮ ከዓ ንባሃር ነፍሲሄር ኣቦና በረኸት መንግስቲ ኣብ ከም እትፈቱን ካብ ናይ ሎሚ ከዓ ንኣብርሃም ዓለም ኣቢ ከም እተደንቕን እያ ሳሌም ትገልጽ ሳሌም ኣብ ገዛውታ እናደረፈት ስራሕ ገዛ ከም እተማልኢ ዝፍለጥ ካብ ደርፊ ውፅእ ኢላ እውን ዓቕማ ዘፍቅዶ ግጥምን ዜማን ከም እትፍትኒ ዝንገር
ሳሌም ኣብዚ እዋን ሃገራዊ ደርፍታት እቲኻ ልዕሊ 10 ደርፍታት ኣፍርያ ትርከብ ገለ ካብ ደርፍታታ ከም ኣብነት ምስ ንጠቅስ ከዓ ትስራሕ ኢኻ ቤቢ ድግምን ካልእን እየን ሳሌም ንፍዕት እምባቢት እያ ድምፃ ንምስሓል ከዓ ኩሉ ግዜ ልምምድ ትገብር ግጥምን ዜማን እውን ዓቕማ ብዘፍቅዶ ትመርፅ እያ ናይ ትሽዓተ ብሄራትና ህርመታት ከመይ ጌርና ምስ ዓለም ከነላልዮ ኣለና እውን መጽናዕቲ ትገብር እያ ብዘይካዚ ሳሌም ብሃማት ተወዲቡ ንዓመት መመላእታ ኣብ ዝቐጸለ ስልጠና እውን ዓቕማ ንምዕባይ ተሳቲፋ እያ ደርፍታት ሳሌም ንፍቕሪ ምትሕልላይ ባህሊ ክብርታት ምረት ስደት ጥልመት ሰላም ጣዕሳ ምፍልላይ ኮታስ ዘይትንክፍዎ ኩርናዕ ኣርእስቲ የለን ንባህላውን ዘመናውን ቅኒታት ሙዚቃ ብማዕረ ትመልኮም ኣብ ሃገራዊ ደርፍታት እውን ሰናፍ ኣይኮነትን ንውሽጣዊ ሓቅን ኣነባብራን ስምዒታትን ብዝግባእ ኣብ ስራሓ ከተንፅባርቖም ትደሊ ብሓፈሻ ግን በቲ ንሕብረተሰብ ዝውክልን ዝምስጥን ውሕሉል ኣቀራርባ ጌራ ስለ እተዓዮም ኣብ እስተመቓር ጥበብ ልዑል ተቐባልነት ኣለዎም ሳሌም ኣብ ምድጋም ናይ ቀደም ደርፍታት እውን ርኡይ ብልጫ ኣለዋ ምድጋም ደርፍታት እኳ ብዙሕ ዝፍቶ እንተዘይኮነ ነቲ ናይ ቅድም ስነ ጥበባዊ ተወኪስካን ኣፍቂድካን ምዝኸውን ግን ኣይፅላን እዩ ኣብዚ መዳይ ሳሌም ካብቲ ዝነበሮ መበቆላዊ ትሕዝቶ ዝያዳ ኣመቂራ ስለ እትደግሞ ጥዑም እያ ትገብሮ ናታ ፈጠራን ብቕዓትን ወሲኻ ብወሓላ ኣቀራርባ ስለ እትሰርሖ ድማ ነቲ ደርፊ ክስማዕ ካብ ዝገብሮ ረቑሒ ሓደ እዩ እምበኣርከስ ክቡራት ተኸታተልቲ መደባትና ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና እትደልይዎ መደብ ኣብ ኮመንት ክጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ እንመጸኩም ሰሰናይ ንኹልና